ሰላም ክቡራት ኣሕዋተይን ኣሓተይን፣ ስም እግዚኣብሔር ተመስገነ ይኹን። ክብሪ ንኣምላኽና፣ ክብሪ ንኣምላኽ ኣብ ሰማይ ኣብ ኣርያም፣ ሰላም ከኣ ኣብ ምድሪ ምስ ነፍሲ ወከፍና። እሞ ቃል ኣምላኽ ክንመሃርሲ ክንጽሊ ዶ? ናይ ሎሚ ርእስትና ክልተ ገጽ ናይ መንፈሳዊ ህይወት ብዝብል ኣርእስቲ ክንመሃር ኢና። ክልተ ገጽ ናይ መንፈሳዊ ህይወት። ንጸሊ። ኣቦ ነመስግነካ ኣለና። ምሕረት ረኺብና ኢና እሞ ክብሪ ንዓኻ ይኹን። ከምቲ ኣብ ቀዳማይ ጴጥሮስ ካልኣይ ምዕራፍ 9ን 10ን ተጠቒሱ ዘሎ፣ ቀደም ዘይምሑራት ዝነበርኩም ሕጂ ግና ምሑራት ኢኹም። ቀደም ህዝቢ ኣምላኽ ዘይነበርኩም ሕጂ ግና ህዝቢ ኣምላኽ ኢኹም ተባሂሉ ተጻሒፉ ኣሎ። ጎይታ፣ ሳላ ምሕረትካ ተማሒርና፣ ሳላ ጽዋዕኻ ድማ ህዝብኻ ኮይንና። እዚ ሞጎስ እዚ ካባኻ ረኺብና ኢና እሞ ነመስግነካ ኣለና። ሕጂ ድማ እግዚኣብሔር ኣቦ ኣብ ቃልካ ብሓደ ወገንና ዘባል ኮይንና ከይንርከብሲ፣ እንሆ እዚ ክልተ ገጽ ናይ ህይወት መስርሕ ኣብ ህይወትና ክንሪኦ፣ ብኡ ድማ ንቃል ኣምላኽ ርኢና ንህይወትና ክንልክዖ ክትምህረና ንጽሊ ኣለና። ስለ ዝሰማዕካና ተመስገን፣ ስለ ትምህረና ድማ ነኽብረካ ኣለና። በቲ ተማሃርናዮ ክንነብር ድማ ምስትውዓልን ኣእምሮን ሃበና። እዚ ክትገብሮ መን ጽቡቕ ፍቓድካ እሙን ኢኻ እሞ ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። እግዚኣብሔር ይባርኩም። ክልተ ገጽ ናይ መንፈሳዊ ህይወት ብዝብል ኣርእስቲ ክንመሃር ኢና። ቅድስና ብዝብል ንኣብነት እንተጀሚርና፣ ቅድስና ኣምላኽ ዝበና ኣለዎ፣ ንሕና ድማ ካብ ኣምላኽ ተቐቢልና ነቲ ኣምላኽ ዝሃበና ብወገንና ክንትግብሮ ከለና፣ ብወገን ኣምላኽን ብወገን ሰብን ቅድስና ከም ዘሎ ክንርኢ ጽቡቕ እዩ። እንታይ ማለት እየ? እግዚኣብሔር ንዝሃበና ንሕና ድማ ግብረ መልሲ እንህብ እነጉስዕ ሰባት ክንከውን ኣለና። ሰብ በሊዑ ከም ዘጉስዕ፣ እግዚኣብሔር ንዝሃበና ዘበለ ድማ ብእምነት ክንስጉም ከለና፣ ክርስትና ክልተ መስርሕ ኣለዎ። በቲ እግዚኣብሔር ዝገበረልና ጥራይ ንበይኑ እንተ ደኣ ንሰራሰርን ንዘልልን ኮይንና፣ ኣብ ደገ ምስ ወጻእና ግና እቲ ዝሰማዕናዮ ቃል ብተግባር ዘይነውዕሎ እንተኾይንና፣ ሓደ ወገኑ ናብ ሓደ ወገን ዝዘበለ፣ ብሓደ ገጹ ጥራይ ንክርስትና ዝረኣናዮ ንመስል ማለት እዩ። ከምቲ ዑፍ ብክልተ መንፈሪኣ ክትከይድ ኮላ ባላንስ ወይ ድማ ሚዛን ሓልያ ትነፍር፣ ከምኡ ድማ ባላንስ ክህልወና ኣለዎ። ንኣብነት ኤፍሬም ዘይተገልበጠ ቅጫ ኢሉ ኣብ ሆሴዕ ሻውዓይ ምዕራፍ፣ ብሓደ ወገኑ ዝበሰለ ብሓደ ወገኑ ዘይበሰለ እንድሕር ኮይኑ፣ ኣንባላንስድ፣ ዘይተማዕረ፣ ዘይምእኩል ይኸውን ማለት እዩ። ብፍላይ ዘይተማዕረ ይኸውን፣ ኣንባላንስድ ይኸውን። እቲ ዝበላዕናዮ መግቢ ንምእታው ጥራይ ንግደስ ተኾይንና፣ ኣብ ኣካላትና ከመይ ተሰማሚዑ ኣብ ህይወትና ኣብ ደገ ዘይረአ እንድሕር ኮይኑሲ፣ እቲ ዝኣተወስ ኣበይ ከይዱ? ናበይ ከይዱ? ስለዚ ክርስትና ክልተ መልክዕ ከም ዘለዎ እዚ ብርሃን እዚ ሎሚ ከብርሃልኩም ደስ ይብለኒ። ስለዚ ብወገን ኣምላኽ ዝፍጸም፣ ንሕና ድማ ብእምነት እንቕበሎ ቀዳማይ እዩ። ብወገን ኣምላኽ ዝፍጸም፣ ንሕና ድማ ብእምነት እንቕበሎ ንሱ ቀዳማይ እዩ። እቲ ካልኣይ ብወገን ሰብ ነቲ ካብ ኣምላኽ ብእምነት ዝተቐበልናዮ ብእምነት ምስ ህይወትና ብምውህሃድ ብምእዛዝ እንፍጽሞ ድማ ካልኣይ ገጹ እዩ። ግደ ኣምላኽ፣ ግብሪ ኣምላኽ ንሱ እዩ። ኣምላኽ ኣባና ዝጀመሮ ንሱ እዩ። ኣብ ፊልጲ ምዕራፍ 1 ቁጽሪ 6 እንታይ ድዩ ዝብል? እቲ ኣባኻትኩም ሰናይ ግብሪ ዝጀመረ ንሱ ድማ ክፍጽሞ ይብለና። ስለዚ ኣምላኽ ኣባና ይጅምር ማለት እዩ። ኣብ ካልኣይ ጢሞቴዎስ ምዕራፍ 1 ጸጋ ኣምላኽ ናብ ህይወትና ክመጽእ ብመጀመርታ ግብሩ ኣባና ዝጅምር እግዚኣብሔር እዩ። ሰብ ካብ ርእሱ ንኣምላኽ ባህ ከብል ከም ዘይክእል እዚ ምፍላጥ ቀዳማይ ስጉምቲ እዩ። እቲ ካልኣይ ስጉምቲ ግን ነቲ ካብ እግዚኣብሔር ዝተቐበልናዮ ጸጋ ድዩ፣ እምነት ድዩ፣ ሓይሊ ድዩ፣ ብርሃን ድዩ፣ ቃል ድዩ፣ ኣብ ህይወትና ኣወሃሂድና ብእምነት ክንስጉም ከለና፣ እዚ ናይ ህይወት ክልተ ገጽ ይበሃል። ቀዳማይ ንኣብነት ከምጽእ እየ። እቲ ቀዳማይ እንታይ እዩ? ኣምላኽ ብደሙ ብማዩ ይሓጽበና የንጽሃና ዝብል ኣሎ መጽሓፍ ቅዱስ። ብደሙ ገይሩ የንጽሃና። ብክርስቶስ ምስ ኣመንና ንዝቐደመ ሓጢኣትና ካብ ማእከል ኣርሒቑ ብደሙ ይድምስሶ፣ የንጽሆ፣ ብመንፈስ ቅዱስ ይሓጽበና፣ ብቓሉ ይሓጽበና። ሽዑ ንቕደስ፣ ንነጽህ፣ ንጸሪ። መን ብዝገበሮ? ንሱ በይኑ ባዕሉ ብዝገበሮ ንነጽህ፣ ንቕደስ። ስለዚ ብወገን ኣምላኽ ዝፍጸም ቅድስና ኣሎ ማለት እዩ። እዚ ንኣብነት ክኾነና ክልተ ጥቕሲ እንድሕር ወሲድና፣ ኣብ ቀዳማይ ቆሮንጦስ 6ይ ምዕራፍ ቁጽሪ 11 እንታይ ድዩ ዝብል? ብወገን ኣምላኽ ዝተፈጸመ ኣብ ሰብ ቆሮንጦስ እንታይ ይብለና? ምዕራፍ 6 ቁጽሪ 11 ከምዚ ይብል፣ ገሊኹም ከኣ ከማታቶም ኔርኩም፣ ግናኸ ብስም ጎይታና የሱስ ክርስቶስ ብመንፈስ ኣምላኽና ተሓጺብኩም፣ ተቐዲስኩም፣ ጸዲቅኩም ኢኹም ይብለና። እዚ ብወገን ኣምላኽ ዝተፈጸመ እዩ። ገሊኻትኩም ክብል ከሎ ንመን እዩ? ንሰብ ቆሮንጦስ። እንታይ ስለ ዝነበሩ? ኣብ ቁጽሪ 9፣ ዓመጽቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ። ኣመንዝራታት ወይ መምለኽቲ ጣኦት፣ ዘመውቲ ወይ ሕንቁቓት ወይ ግብሪ ሰዶም ዝገብሩ ወይ ሰካራት ወይ ተጻረፍቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም ኢሉ። ገሊኻትኩም ኢልዎም ከማታቶም ኔርኩም። ቅድሚ ናብ ጎይታ ምምጽኦም በዚ ዓይነት ብልሹው ህይወት ይነብሩ ነይሮም። ጳውሎስ ወንጌል ምስ ሰበኸሎም ግና ብየሱስ ክርስቶስ ኣሚኖም ሕድገት ሓጢኣት ብደሙ ብስሙ ረኺቦም። ገሊኹም ከማታቶም ኔርኩም ኢኹም እሞ ብስም ጎይታና የሱስ ክርስቶስ ብመንፈስ ኣምላኽናን ተሓጺብኩምን ተቐዲስኩምን ጸዲቅኩምን ኢኹም ኢሉ። ስለዚ ብኣምላኽ ወገን ዝተፈጸመ ብእምነት ተቐቢሎሞ ማለት እዩ። ግን ነዚ ዝተቐበልዎ መንፈስ፣ ነዚ ዝተቐበልዎ ምሕረት፣ ነዚ ዝተቐበልዎ ጸጋ ኣብ ህይወቶም ብቕድስና ክመላለሱ እንተ ደኣ ርእሶም ንኣምላኽ ዘየግዚኦም፣ እቲ ብወገን ኣምላኽ ዝተፈጸመ ፍርቂ ጎድኑ ወይ ሓደ ገጽ ኮይኑ ይተርፍ እሞ ኣምላኽ ኣይሕጎሰሎምን። ስለዚ ኣብ ህይወትና ክልተ መስርሕ ኣለዎ ናይ እግዚኣብሔር ነገር። ስለዚ ኣብ ራእይ ዮሃንስ እውን እዚኣ ተወሳኺት ናይዛ ዝበልክዋ መታን ምስክር ክትኮነና፣ ኣብ ራእይ ዮሃንስ ምዕራፍ 1 ቁጽሪ 4 ስጋዕ 6፣ ራእይ ዮሃንስ ይብል ኣለኹ፣ ምዕራፍ 1 ካብ 4 ስጋዕ 6 እንታይ ይብል? ነቲ ዘፍቅረና ዘሎ፣ ኣሕጽር ኣቢለ እየ ዝዛረብ ዘለኹ፣ ካብ ሓጢኣትና እውን ብደሙ ዝሓጸበና እዩ። ንሱ እዩ ዝሓጽበና ዘሎ፣ ንሱ ባዕሉ ካብ ኣምላኽ ንእግዚኣብሔር ኣቦኡ መንግስትን ካህናትን ክንኮኖ ዝገበረና ገይሩና፣ ክብርን ስልጣንን ንዘለኣለምን ዓለም ንዕኡ ይኹኖ ኢሉ። ሳልሳይ ምስክር እንተድለየ ኣብ ዕብራውያን 9ይ ምዕራፍ ኣሎ እዩ። ኣብ ቆሎሴ ድማ ምዕራፍ 2 ቁጽሪ 14 ነቲ ዝኸሰና ዝነበረ ጽሕፈት ዕዳ፣ ኣብ ልዕሌና ዝነበረ ገና ዘይተደምሰሰ ጽሕፈት ዕዳ ደምሲሱ፣ ንዕኡ ኣብ መስቀል ሸንኪሩ ካብ ማእከል ኣርሓቖ ይብለና። ስለዚ ዕዳና ተደምሲሱ ማለት እዩ። ሕድገት ሓጢኣት ረኺብና ብኣምላኽ ምስ ኣመንና፣ ብየሱስ ክርስቶስ ምስ ኣመንና ማለት እዩ። ግን ኣብዛ ራእይ ዮሃንስ ኣብ ምዕራፍ 6፣ ኣብ ምዕራፍ 7፣ ኣብ ምዕራፍ 22፣ ክደግሞ እየ፣ ምዕራፍ 6፣ ምዕራፍ 7፣ ምዕራፍ 22፣ እዚኣቶም እንታዎት እዮም? እዚኣቶም ክዳውንቶም ብደም ገንሸል ዝሓጸቡ እዮም። ንሱ ሓጺብዎም ኣይኮነን ዝብል ዘሎ። ንሳቶም ከኣ ክዳውንቶም እቲ ኣምላኽ ዝሃቦም ብሓጢኣት ዝረስሐ ብንስሓ ናብ ኣምላኽ ቀሪቦም፣ ከምቲ ኣብ ብሉይ ኪዳን ሓደ ሰብ ኣማኒ ኮይኑ ክመላለስ ከሎ ካብቲ እግዚኣብሔር ዝሃቦ ትእዛዝን ፍርድን ሕግን እንተ ደኣ ጥሒሱ ሓንቲ በጊዕ ሒዙ ናብ ካህን ከም ዝመጽእ እሞ ኣክንድቲ ዝበደለ ሰብ እታ በጊዕ ኣእዳዉ መሰንበረላ እቲ በደሉ ናብታ በጊዕ ሓሊፉ፣ እታ በጊዕ ኣክንድኡ ትሕረድ፣ የሱስ ክርስቶስ ንኹሉ ግዜ ክሕረድ ኣየድልዮን እዩ እሞ፣ ክርስቶስ ሓንሳእ ንሓዋሩ ብዝሰውኦ መስዋእቲ ደሙ ህያው ኮይኑ ስለ ዝነብር፣ ንሕና ድማ በቲ ዝጎደልናዮን ካብ ኣምላኽ ብዝረሓቕናዮን ብቓሉ ገይሩ ነቲ ጉድለትና ምስ ኣርኣየና፣ ብመንፈስ ቅዱስ ድማ ምስ ሓበረናን ምስ ረትዓናን፣ ጎይታይ ንዓይ ንሓጥእ ምሓረኒ፣ ኣንጽሃኒ፣ እንስሕ ኣለኹ፣ ይምለስ ኣለኹ ክንብል ከለና፣ ክዳውንትና ብደም ገንሸል ንሓጽብ ኣለና ማለት እዩ። ሻውዓይ ምዕራፍ ቁጽሪ 13። ካብቶም ሽማግለታት ሓደ ድማ፣ እዞም ጻዕዳ ክዳውንቲ እተኸድኑ እንታዎት እዮም? ካበይ ከመጹ? ኢሉ መለሰለይ። ኣነ እውን፣ ጎይታይ ንስኻ ትፈልጥ በልክዎ። ንሱ ኸኣ፣ እዚኣቶም ካብቲ ብርቱዕ ጸበባ ዝመጹ እዮም፣ ንኽዳውንቶም ከኣ ብደም እቲ ገንሸል ሓጺቦም ኣጻዕደዉ እምነቶም። ስለዚ ቅድስና ብኽልተ ወገን እዩ። እቲ ቀዳማይ ብኣምላኽ ምስ ተፈጸመ፣ ንሕና ድማ ብቅድስና ክንነብር ምእዛዝና ነርኢ ማለት እዩ። ስለዚ ብብዙሕ ምስክር ዝጸንዐ እግዚኣብሔር ዝገበረልና ናይ ናቱ ቅድስና ከም ተቐበልና፣ ብዘይካ ዝነገርኩኹም ኣብ ወንጌል ዮሃንስ ምዕራፍ 17 ቁጽሪ 17ን 18፣ ኣብ ዕብራውያን 13 ቁጽሪ 12ን 13ን ብደሙ ቀዲሱና እዩ። በቲ ስሙ ተቐዲስናን ተሓጺብናን ጸዲቕናን ኢና። ግን ኣብ ህይወትና ንኣምላኽ ብምእዛዝ ብወገንና ክንፍጽሞ ናይ እምነት ስጉምቲ እንድሕር ዘይብልና፣ ክልተ ገጽ ዘለዎ ክርስትና የብልናን ማለት እዩ። ማይከ ብማዩ መጀመርያ ዝሓጽበና ንሱ እዩ። ኣብ ዘጸኣት ምዕራፍ 28፣ 29፣ ብፍላይ 29፣ ኣብ ዘጸኣት ምዕራፍ 29 እንድሕሪ ርኢና፣ ካብ 1 ስጋዕ 8፣ ሙሴ ንኣሮንን ነቶም ደቁን ብማይ ሕጸቦም ክብል ከሎ ንርኢ። ኣብ ምዕራፍ 30 ቁጽሪ 18 ግና ናብ መቕደስ ክኣትዉ ከለዉ ኣእዳዎምን ኣእጋሮምን ክሕጸቡ ኣለዎም። መጀመርያ እምበኣር መን ሓጺብዎም? ብመጀመርያ ሙሴ። ሙሴ ናይ ምንታይ ምሳሌ እዩ? ናይ የሱስ ክርስቶስ። ዳሕራይ ግን በቲ ኣብ ቤት መቕደስ ዘሎ ገበራ ምሕጻብ ኣእዳዎምን ኣእጋሮምን ክሕጸቡ ኣለዎም። ናብ መቕደስ ክኣትዉ ከለዉ ከይተሓጽቡ እንተ ደኣ ኣትዮም ስለ ዝሞቱ። ናብ ወንጌላት እንተ መጺናኸ? የሱስ ክርስቶስ እቲ ተሓጽበ ኩልንትንኡ ንጹህ እዩ እሞ ብጀካ ኣእጋሩ ምሕጻብ ኣየድልዮን እዩ ኢሉ። እቲ ተሓጽበ ብመን? ብኣምላኽ። ብጀካ ኣእጋሩ ምሕጻብ ኣየድልዮን እዩ። ካልኣይ ምሕጻብ ማለት እዩ። ስለዚ ኣብዛ ዓለም እዚኣ ክመላለሱ ከለዉ እግሮም ብደሮና ስለ ዝረስሕ እግሮም ክሕጸቡ ኣለዎም። መን ሓጺብዎ? እቲ ተሓጽበ ካብ በለ ኣብ ዮሃንስ፣ ወንጌል ዮሃንስ ምዕራፍ 13 እየ ዘለኹ። ወንጌል ዮሃንስ ምዕራፍ 13 እንታይ ይብል? እቲ ተሓጽበ ኢሉ ኩልንትንኡ ንጹህ እሞ ብጀካ ኣእጋሩ ምሕጻብ ኣየድልዮን ኢሉ። ወንጌል ዮሃንስ ምዕራፍ 13 ካብ 1 ስጋዕ 17። ብመን ተሓጽበ? ብኣምላኽ። ተሓርከ ብቓል ኣምላኽ። ህይወቱ ብእምነት የንጽህ ማለት እዩ። እዚ ንምስክር ክኾነና ኣብ ወንጌል ዮሃንስ ምዕራፍ 3 ካብ ማይን ካብ መንፈስን እንተዘይተወልደ ማለቱ ጎይታ ንኒቆዲሞስ እቲ ቀዳማይ ማይ ዝሓጽበና ንሱ እዩ። ብእምነት ንሕጸብ። ዳሕራይከ ባዕልና ነቲ ቃል ኣምላኽ ሒዝና በቲ ቃል ብእምነት ንሕጸብ። ብቓሉ ገይሩ ብምሕጻብ ማይ ምስ ኣጽረያ ይብለና። ኤፌሶን ሓምሻይ ምዕራፍ ቁጽሪ 25 ክሳዕ 27። ብቓሉ ገይሩ ብምሕጻብ ማይ ምስ ኣጽረያ ካብ ጎይታ እዩ ማለት እዩ። ድሓር እዚኣቶም እንታዎት እዮም? ብደም ገንሸል ዝተሓጸቡ እዮም። ክዳውንቶም ከኣ ብደም ገንሸል ዝሓጸቡ እዮም። ስለዚ ብማይ መጀመርያ ዝሓጽበና ንሱ እዩ። ዳሕራይ ድማ ንሕና ድማ ብእምነት ነቲ ቃል ሒዝና ንነጽህ ማለት እዩ። እዚ ኣነ ሕጂ ኣእጋርኩም ዝሓጸብኩኹም ንሓድሕድኩም ከምኡ ክትገብሩ መርኣዪ ሂበኩም ኣለኹ ኢልዎ። እንታይ ማለት እዩ? ብቓል ኣምላኽ ክንመሃሃር ከለና እቲ ሓደ ነቲ ሓደ ክሃንጾን ክምዕዶን ከሎ ብቓሉ ንሕጸብ ኣለና ማለት እዩ። ንሓድሕድኩም ተመዓዓዱ ይብለና። ንሓደድኩም ኣእጋርኩም ተሓጻጸቡ ይብለና። እቲ ሓደ ነቲ ሓደ ይህነጾ ይብለና። ስለዚ ምምዕዓድ ብቓል ኣምላኽ ንሓደድና ንተሓጻጸብ ማለት እዩ። ስለዚ ብወገን ኣምላኽ ምሕጻብ ኣሎ፣ ብወገን ንሕና ድማ ብእምነት ርእስና ነንጽህ ማለት እዩ። እግዚኣብሔር ተመስገነ ይኹን። ኣብ ቀዳማይ መልእኽቲ ዮሃንስ ሳልሳይ ምዕራፍ ካብ 1 ክሳዕ 3፣ ረኣይ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና ኢሉ። እምበኣር እቲ እዛ ተስፋ እዚኣ ዘላቶ ከምቲ ንሱ ንጹህ ዝኾነ፣ ከምቲ ንሱ ንጹህ ዝኾነ ርእሱ የንጽህ ኣሎ እዩ ዝብለና። ብወገን ሰብ ብእምነት ክፍጽሞ ዝግብኦ ኣለዎ እዩ። ስለዚ ክልተ ገጽ ናይ ህይወት መስርሕ ኣብዚ ርኢና ኣለና። ካልእ ከ ኣምላኽ ቀዲስና ኢለ፣ ንሕና ድማ ብእምነት ንቕደስ ኢለ። ኣምላኽ ሓጺቡና ኢለ፣ ንሕና ድማ ብእምነት ንሕጸብ ኢለ። ካልእ ከ ሓድሽ ሰብ ለቢስኩም ኢኹም ይብለና። ቆሎሴ ሳልሳይ ምዕራፍ ቁጽሪ 9ን 10። ኣብ ኤፌሶን 4:22 ክሳዕ 24 ግና ነቲ ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ ይብለና። እቲ ኣብ ቆሎሴ ሳልሳይ ምዕራፍ ቁጽሪ 9 ክሳዕ 10 ዘልበሰና ብመጀመርያ ኣምላኽ እዩ። ንሕና ኸ ነቲ ብእምነት ዝተቐበልናዮ እግዚኣብሔር ኣልቢሰኩም እየ ዝበለና ድማ ንሕና ኣረጊት ሰብ ምስናይ ግብሩ ምስናይ ትምኒቱ ደርቢና ቀንጢጥና ነቲ ብመልክዕ ኣምላኽ እተፈጥረ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ክንለብስ ብእምነት ክንስጉም ኣለና። ስለዚ ኣብ ቆሎሴ ኣምላኽ፣ ኣብ ኤፌሶን ከኣ ብእምነት ንሕና። ካልእ ከ ኣብ ኤፌሶን ምስኡ ድማ ኣብ ሰማያዊ ስፍራ ኣቐመጠና ኢሉ። እዚ ብኣምላኽ ወገን ብክርስቶስ ዝተፈጸመ እዩ። ኤፌሶን ካልኣይ ምዕራፍ ካብ 1 ክሳዕ 10 እንድሕር ኣንቢብኩሞ፣ ቀደም ከም ንብረት እዛ ዓለም እዚኣ፣ ከምቲ ሕጂ መንፈሱ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ምስ ክርስቶስ ህያዋን ገበረኩም። መን? ኣምላኽ። ብመን? ብየሱስ ክርስቶስ። ምስኡ ድማ ኣብ ሰማያዊ ስፍራ ኣቐመጠኩም ይብለን። ብመን? ብክርስቶስ። መን? ኣምላኽ። ኣብ ቆሎሴ ግን ነቲ ክርስቶስ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ፣ ኣብ ምድሪ ዘሎ ኣይኮነን ይብለና። ስለዚ እቲ ኣብ ኤፌሶን ዘሎ ብኣምላኽ ዝተገብረ፣ እቲ ኣብ ቆሎሴ ዘሎ ግን ኣነን ንስኻትኩምን ነቲ ክርስቶስ ተቐሚጥዎ ዘሎ ዙፋን፣ ነቲ ክርስቶስ ከውርሰና ተስፋ ሂቡና ዘሎ መንግስቲ፣ ንዕኡ ንኽንወርስ ሓሳብና፣ ቀልብና ኣብ ሰማይ ክኸውን ነዚ ይመርጸልና። ስለዚ ክልተ ገጽ ናይ ህይወት ኣብ ክርስትና ንሪኦ ማለት እዩ። ካልእ ከ ኣብ ብሉይ ኪዳን እንድሕር ኸይድና ንሙሴ ወይ ንእያሱ ነታ ክወርስዋ ዝሃቦም ምድሪ ኣብ ኢድካ ሂበካ ኣለኹ ይብሎ። ኣብ ኢድካ ማለት ድሮ ከም ዝጨበጥካዮን ከም ዝሓዝካዮን እመን ማለት እዩ። ግን ነቲ ኣብ ኢድካ ሂበካ ኣለኹ ዝበሎም ብእምነት ተዋጊኦም፣ ሰጒሞም፣ ንኣምላኽ ኣሚኖም፣ ኣምሪሖም፣ ብእግሮም እንተዘይረጊጾሞ፣ እቲ ኣብ ኢዶም ዝተረከብዎ ገና ኣይወረስዎን ማለት እዩ። ስለዚ እምነት ብዘይ ግብሪ ምውቲ እያ ኢለ ሓደ ግዜ ከም ዝመሃርኩ፣ ሂበካ ኣለኹ እኹል ኣይኮነን። ትኣምን እንተኾይንካሲ፣ ነቲ ኣምላኽ ዝሃበካስ፣ ኣብ ኢድካ ዝተቐበልካስ፣ ብእግርኻ ኸይድካ ኢኻ እትወርሶ። እሞ ብእግርኻ ክትወርሶሲ፣ እታ ምድሪ ብመን ተታሒዛ ኣላ? ብዓበይቲ ገዘፍቲ ደቂ ዓናቕ። እተን ከተማታት ብዓበይቲ ዕርድታት ዝተዓረዳ፣ ዘፍርሁ ሰባት ዘለውዋ። ስለዚ ኣሚኖም እንተዘይሰጒሞምሲ፣ ኣብ ኢድካ ሂበካ ኣለኹ እኹል ድዩ? ስለዚ እዚ እዩ እቲ ናይ ክርስትና ክልተ መስርሕ። እምበኣር ኣሚኖም ንኣምላኽ ኣቐዲሞም ክኸዱ እግዚኣብሔር ይመኽሮምን ይመርሖምን። ኣብ ዘዳግም ኣብ መጽሓፍ ኢያሱ እዚ ቃል እዚ ንረክብ ማለት እዩ። እምበኣር ንምእታው ወይ ድማ ናብ ከነኣን ንምውራስ ክልተ ናይ እምነት ስጉምትታት ኣሎ ማለት እዩ። ሓደ ኣብ ኢድካ ሂበካ ኣለኹ፣ ጎይታ ሂበካ ኣለኹ እንተ ኢሉሲ ከም ሕሉፍ ገይሩ እዩ ዝዛረብ ዘሎ። ስለዚ ከም ተቐበልና ኣሚንና ንስጉም ማለት እዩ። እንተ ደኣ ንጽሊ ኮይንና ከም ዘይተዋሃብና ኮይንና ኣብኡ እዩ ዘሎ እቲ ሽግርና። ጸጋ ተቐቢልኩም ኣለኹም እናበለ ጸጋ ሃበኒ ንብል ተኾይና ኣይንኣምን ኢና ዘለና። ናይ ክርስቶስ ሓሳብ ኣለኩም እናበለ ናይ ክርስቶስ ሓሳብ ሃበኒ ንብል ተኾይና ከም ዘይተቐበልና ንኸውን ኣለና። ስለዚ ኣብ ቀዳማይ ቆሮንጦስ 4ይ ምዕራፍ ቁጽሪ 8ን 9ን ዘይተቐበልካዮ እንታይ ኣለካ ይብለና። ካብ ኣምላኽ ተቐበልናዮ ዘበለ፣ ተቐቢልኩም ኢኹም ንዝብለና ዘበለ ኣሜን ኢልና ዘይንቕበል ተኾይና ኣብ ኢድና ከይተቐበልናዮ ከመይ ጌርና ብእግርና ኬድና ንወርሶ? ኣሜን ክንብል ክንክእል ኣለና። እዚ እምበኣር ናይ እምነት ስጉምቲ። ደቂ እስራኤል ክንደይ ማይ ተሳጊሮም? ክልተ። እቲ ቀዳማይ ባሕሪ ኤርትራ ተሳጊሮም፣ እቲ ካልኣይ ከ ማይ ዮርዳኖስ። እቲ ቀዳማይ ክርስቶስ ስለይ ሞይትካ፣ ስለይ ተቐቢርካ፣ ስለይ ተንሲእካ ኢሎም ዝሓበሩሉ ናይ እምነት ስጉምቲ እዩ። ብደሙ በቲ ፋሲካ ኣብ ዘጸኣት 12 ጎይታ ካብ ሞት ኣድሒንዎም እሞ፣ ድሓር ግብፃውያን ምስ ኣርሓቕዎም፣ ኪዱ ውፁልና ምስ በልዎም ብባሕሪ ኤርትራ ተሳጊሮም ማለት እዩ። ብዙሕ ዘሚሮም ተሓጒሶም፣ ግን ኣብ ቅድሚኦም ድማ ማይ ዮርዳኖስ ኣሎ፣ ከነኣን ክወርሱ እንተ ደኣ ኮይኑ። ስለዚ ምስ ክርስቶስ ከም እተሰቕሉ፣ ምስ ክርስቶስ ከም ዝሞቱ እንተ ዘይኣሚኖም፣ እቲ ቀዳማይ ጥምቀቶም እኹል ኣይኮነን። ስለዚ ቀዳማይ ጥምቀት ባሕሪ ኤርትራ፣ ካልኣይ ጥምቀት ከ ማይ ዮርዳኖስ። ማይ ዮርዳኖስ ምስ ክርስቶስ ሞይተ፣ ምስ ክርስቶስ ተንሲኤ ማለት እዩ ዘመልክት። ኣብቲ ግን ክርስቶስ ስለይ ሞይቱ፣ ክርስቶስ ስለይ ተሰቒሉ፣ ክርስቶስ ስለይ ተቐቢሩ ማለት እዩ። ስለዚ ምስ ክርስቶስ ከም ዝሞትና፣ ምስ ክርስቶስ ከም ተንሳእና ዘይንኣምን እንተኾይና፣ እምነትና ሙሉእ ኣይከውንን ማለት እዩ። ሮሜ እምበኣር ምዕራፍ 5 ካብ 1 ስጋዕ 11 ክርስቶስ ስሌና ዝብል ንረክብ። ምዕራፍ 6 ካብ 1 ስጋዕ 11 ግና ምስ ክርስቶስ ሞይትና ተንሲእና፣ ካብ ኣዳም ተገላጊልና ማለት እዩ። ካብ ኣዳም ከም ተገላገልና፣ ምስ ክርስቶስ ድማ ሓቢርና ሞይትና ከም ተንሳእና ዘይንኣምን እንተኾይንና፣ ከመይ ገይሩ እምነትና ኣባና ይዓዪ? ንሕና እኮ ምስ ክርስቶስ ተንሲእናስ ህያዋን ኮይንና ኢና። ምስኡ ኸዓ ንሓዋሩ ህያው ኮይንና ንነብር። እዚ እምነት እዩ ንዓና ምሉእ ዝገብረና። ስለዚ ንምእታውን ንምውራስን ክልተ ናይ እምነት ስጉምትታት ድማ ንርኢ። ካልእ ከ? ክልተ ኣብ ብሉይ ኪዳን ዝተፈጸሙ። መጀመርያ ኣብ ዘጸኣት ሕጊ ሂብዎም እግዚኣብሔር ኣብ ከረን ሲና። 10 ትእዛዛት ኣብኦም ተቐቢሎም፣ መምርሒ ኣብ ህይወቶም ኣብቲ ክነብሩ ከለዉ ኣብኦም ተቐቢሎም። ስለምንታይ ኣብ ዘዳግም ካልኣይ ግዜ ኣብ ምዕራፍ 5 ይደግመሎም? እቲ መጀመርያ ሕጊ ክቕበሉ ከለዉ ትዝክሩ እንተ ደኣ ኮንኩም ኣብ ዘጸኣት 24 ሙሴ ኣብ እዝኖም መሰንበቦ፣ ክንገብሮ ኢና፣ ሕራይ፣ እወ ክብሉ ከለዉ ንርኢ። ግን ሕጊ ንኽገብርዎ ድዩ ኣምላኽ ሂብዎም? ኖ፣ ኖ፣ መንነቶም ከፍልጦም እባ። መንነቶም ግን ነቲ ሕጊ ኣምላኽ ዝሃቦም ሓልዮሞ ዶ? ኣይገበርዎን። ኣፍሪሶሞ፣ እኳ ደኣ ሞይቶም። ኣብ ዘጸኣት 19 ዝሃቦምሲ ኣብ ዘጸኣት 32 ጣኦት ከምልኹ። ብመጀመርያ እቲ በታ ቀዳመይቲ ትእዛዝ እኳ ደኣ ከፍርሱ ከለዉ እዮም ተረኺቦም። ኣነ እግዚኣብሔር ኣምላኽካ ሓደ እግዚኣብሔር እሞ ብጀካይ ካልኦት ኣማልኽቲ እትብል ቀዳመይቲ ትእዛዝ ንመጀመርያ እኳ ደኣ ከፍርስዋ ንርኢ። ሕጊ እዚ መንነቶም ከፍልጥ፣ ገና ንኣምላኽ ከስምርዎ ከም ዘይክእሉ ከፍልጦም እዩ ተዋሂብዎም። ስለዚ ኣብ በረኻ ተወዲኦም። ሕጊ እዚ ንኹሎም ኣብ በረኻ ከም ዝውድኡ ገይርዎ። ምኽንያቱ እቲ ሓጢኣት ትገብር ነፍሲ ክትመውት እያ። ስለዚ ብምሉኦም ኣብ ምድረ በዳ ተወዲኦም። ስለምንታይ ኣብ ዘዳግም ግና ካልኣይ ግዜ ተዛሪብዎም? ምኽንያቱ እቲ ዘይከኣልካዮሲ ናባይ ምእንቲ ክትውከል፣ ኣባይ ምእንቲ ክትጽጋዕ እየ ሂበካ። ዓቕምኻ ክትፈልጥ እሞ ሓይለይ ብድኻም ስለ ዝፍጸም ኣባይ ተወኪልካስ ነቲ ዝሃብኩኻ ሕጊ ብኣይ ክትክእሎ ማለት እዩ። እዚ ኣብ ሮሜ ሳልሳይ ምዕራፍ ብመጀመርያ ተጻሒፉ ኣሎ። ኣብ ሳልሳይ ምዕራፍ ተጻሕፈ ሕጊ ግን ኣብ ሻውዓይ ምዕራፍ ዋይ ኣነ ምግዱር ሰብ ክብል ከሎ ንሪኦ። ክድገም ከሎ እቲ ሕጊ ኣብ ጳውሎስ። ስለምንታይ? ንኣምላኽ ንጎይታ ተቐቢለ ኢሉ ጳውሎስ ብክርስቶስ ክንዲ ዝነብርሲ ንኣምላኽ ክሐጉስ ኢሉ ብርእሱ ብምፍታኑስ ወዲቑ። ዋይ ኣነ ምግዱር ሰብ፣ ካብዚ ናይ ሞት ስጋስ መን ኮን ከድሕነኒ እዩ ምስ በለ፣ እታ ፍታሕ ኣብ ሮሜ ሻምናይ ምዕራፍ 1ን 2ን እያ ዘላ። ንኣምላኽ ብጎይታና የሱስ ክርስቶስ ስብሓት ይኹን። እቶም ብክርስቶስ የሱስ ዘለዉ ኩነኔ የብሎምን። እቲ ሕጊ መንፈስ ህይወት ኣብ ክርስቶስ ዘሎ ካብቲ ሕጊ ሓጢኣትን ሞትን ሓራ ኣውፂእኒ እዩ። ብክርስቶስ እየ ዝኽእሎ ክብል ከሎ ንርኢ። ስለዚ ክልተ ግዜ እቲ ሕጊ ተዋሂብዎ። ጥምቀት ከም ዝበልኩኹም ባሕሪ ኤርትራን ማይ ዮርዳኖስን። ከውሒ፣ ክልተ ግዜ እቲ ከውሒ ኣብ ዘጸኣት ሓደ፣ ኣብ ዘኍልቍ ከኣ እቲ ካልኣይ ንረኽቦ። ኣብ ዘጸኣት ህረሞ ኢልዎ። ነቲ ከውሒ ህረሞ እሞ ማይ ክፈስስ ኢልዎ። ኣብ ዘኍልቍ ግን ተዛረቦ ኢልዎ። እንታይ ማለት እዩ? ብመጀመርያ ክርስቶስ ስለይን ስለኻትኩምን ይነትዕ፣ ይፈስስ፣ ይህረም። ካብኡ ንዮ ግን በቲ ደም፣ ካብ ጎድኑ ዝፈሰሰ ደም፣ ማይ፣ ብኡ ምስ ነጻህና፣ ብድሕሪኡ ግን ብቓል ኢና ንነብር። እንታይ ማለት እዩ? ነቲ ከውሒ ተዛረቦ። ጸሎት የመልክት፣ ኣብ ቃል ኣምላኽ ምእማን የመልክት። ሙሴ ግን ነቲ ተዛረቦ ዝበሎ እንደገና ክልተ ግዜ ብምውቅዑ በደለኛ ኮይኑ ስለ ተረኽበ ብዘይ ምእማኑ ተጎድአ ይብለና። ዘኍልቍ ምዕራፍ 20 እንተንቢብናዮ እዚ ንርኢ። እምበኣር ክልተ ገጽ ናይ ህይወት መስርሕ ኣብዚ ንውድእ። ተማሂርኩም ክትኮኑ ተስፋ ይገብር። ጎይታ ይባርኩም።